سلام كبرات تخاتلتي داسنا اكسترا نحجي ابستدالو زيناتات بزعبا قصري او وغ يوكرين هوتم سونو زلو تهدرات روسيا بالزملكات بوغان حلقه ستاف سراويت بريطانيا زوصا حبريتا ኤርትራዊሽ ወደናዊ ጋዜጠኛ ዳዊት ኢሳቅ አብሹ ወደን ሓደ ልዑል ክብረ ዘለዎ ሽልማት ምርካቡ ሚኒስትር ዜና ኤርትራ የማነ ገብረ መስቀል ምስ ምምጻእ ሓድሽ ምምሕዳር ትራምፕ በዘተሓዝ ሩሲያ በዘመደበሩ ጋዜጠኛ ዝተጻሕፈ ነቐፌታዊ ትንታና አመልኪቱ ዝሃቦ ገብረ መልስን በቲ ሩሲያ ዘመደበሩ ጋዜጠኛ ዝተውሃበ ገብረ መልስን ኣብ ክልል አምሓራ ሕጅውን ሓደ ላዕለዋይ በዓል ስልጣን ሰልፊ ብልጽግና ተቐቲሉ ምህላው መግላጹን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩን ነታናይ ደወል ملكت كطوقن بخبري يعدمكم ኣብ ዩክሬን መዓልታዊ ኣስታት 1500 ወታደራት ሩሲያ ከም ዝተቆትሉን ከም ዝቀሰሉን ተገሊጹ። ኣብ ወርሒ ጥቅምት ጥራይ መዓልታዊ ኣስታት 1500 ወታደራት ሩሲያ ተቀቲሎምን ቆሲሎምን ተባሂሉሎ። ኩናት ዩክሬን ካብ ዝጅምር ንድሓር እታ ነሰፊሕ ከባቢታት ዩክሬን ወሪራ ዘላ ሩሲያ ኣብ ዝሓለፈ ወርሒ ጥቅምት የተዝኸፈ ክሳራ ከም ዘጋጠመ ሓለቃ ስታፍ ሰራዊት ምክልኻል ብሪጣንያ ሓቢሩ። ኣድሚራል ሰር ቶኒ ራዳኪን ሓይልታት ሩሲያ ኣብ ወርሒ ጥቅምት ብማእከላይ ገምጋም ኣስታት 1500 ኣባላቱ ኣብ ነፍሲ ወከፍ معلت كم زموتن كم زقوسلون زدما اتوكينات اب لكاتيت 2022 كاب زجمرات حيزو قصرز تقتلون زقوسلون وتهدرات روسيا اب 700 شح اب صحيو الليلو روسيا قصر نايتم اب كينات زموتو وتهدراتا ايتغلصنيا انتخونه سبسلطان مكلخال معرباوين هاجرات جن اور حتى قمت زموتو وتهدرات روسيا كذاب حجي اتزخبه دم خوانيم زحبرو سرتوني غيرو ابزلق على محتت حزب روسيا نورار بوتين فولي واغا يخفل الليلو روسيا استا 700 شح وتهدرات مويتو من قوسيله من يوم እዚ ድማ ህዝብ ሩሲያ በሰንከ ህርፋን ፑቲን ከጻወረ ዝግደት ዘሎ ዓብቕ አንዛን ሰቃይኒ ክብል ተዛሪቦ እቲ ክሳራታት ከዓ ንቁራስ ወሰኽ መሬት ከም ዝኾነውን ሓቢሮ ሩሲያ ስልታዊ ዝኾነ ገዝኣታዊ መኽሰብ ትረክብ ምህላዋን እዚ ድማ ኣብ ልዕሊ ዩክሬን ጸቕጢ ይፈጥር ከም ዘሎን ዘጠራጥር ኣይኮነን ውን ክብል ተዛሪቦሎ ንሱ ወሲኹ ሩሲያ ልዕሊ 400 ሚታዊት ካብ ህዝባዊ ወጻኢታት ኣብ ምክልኻልን ጸእታን ተውዕሎ ከም ዘላን እዚ ድማ ኣብታ ሃገር ኣዝዩ ገዚፍ ብኽነት ከም ዝኾነ አረዲዮ محزوت مروس بريزيدنت امريكا دونالد ترامب زخون ابالات بريزيدنت يوكرين فولوديمير زيلنسكي نتيجه نمودا امريت كهب كغدات كم زخل كانفتون كلو سرتونغن معربوان مشارختي كندزو وسد يوسد نق زيبل مرغصي አለወን ይሎ ትራምፕ ቀዳምነቱ ነተኩናት መቆራጽን ነተከም በኻን ጸጋታት አሜሪካ ዘገልጾ ዘሎ በመልክዕ ወታደራዊ ሓገዝ ንዩክሬን ዝግበር ገንዘባዊ ደገፍ ንምክተአን ሶጉምተ ከወሰድ ምዃኑ ከዛረብ ይጸኒሑ እዚ በአብ ግብሪ በኸመይ ክፈጽሞ ከም ዝሐሰበ ግን ከሳብ ሕጂ ንጹር ኣይገበረን ኣሎ በወገን ሩሲያውን ሚኒስተር ወጻኢ ጉዳያት ሩሲያ ሰርጌይ ላቭሮቭ እቲ ትራምፕ እንድሕር ተመሪጸ ኩናት ዩክሬን ኣብ ሓደ መዓልቲ ከም ዝቋረጽ ክገብሮ ዝብሎ ዘረባ ብቁልጥፍ ኣብ ግብሪ ክውዕል ዘይክእል ተራ ዘረባ ይክብል ይገልጽዎ ኣብ ኤርትራ ቤት ማእሰር ተዘርከብ ኤርትራዊ ሽወደናዊ ጋዜጠኛ ዳዊት ኢሳቅ ኣብ ሃገር ሽወደን ሓደ ካብቶም ዝለዓለ ጋዜጠኛታት ዝወሃብ ፍሉይ ሽልማት ተዓዋተ ኮይኑ ኣብ ኤርትራ ንልዕሊ 23 ዓመታት ኣብ ትሕቲ ቀይዲ ዝርከብ ሽወደናዊ ኤርትራዊ ጋዜጠኛ ዳዊት ኢሳቅ ናይ ሎሚ ዓመት ተዓዋቲ ሽልማት መሰል ሽወደን ክኸውን ዝኽኣለ ምንተ ናጽነት ሓሳብ ከመግላጽ ብምውፋዩን ዋጋ ብምኽፋሉን ምዃኑ እቶም ነዚ ሽልማት ሂቦም ዘለው ኮሚቴ ሓቢሮም ዳዊት ኢሳቅ ኣብ 2001 ኣብ ትሕቲ ቀይዲ መዛእተው ጋዜጠኛታት ኣብ ትሕቲ ቀይዲ ኣትዩ ኣብ ቤት ማእሰር ተዝርከብ ኤርትራዊ ሽወደናዊ ጋዜጠኛ ኮይኑ ኣብዚ ኣብ ሽወደን ተዋሂቡ ዘሎ ሽልማት ድማ ምስ ብዙሓት ፍሉጣት ፖለቲከኛታት የተሃገርን ኣባላት ፓርላማ ዝነበሩ ከምኡ ድማ ሚኒስተራት ዝነበሩ ተሓጺዩ ድሕሪ ምጽናሕዩ ተዓዊቱሉ ዘሎ እቲ ነዚ ሽልማት ዘዳሉ ኤደልስታን ፋውንዴሽን ዝበሃል ትካል ዳዊት ኢሳቅ ናይ ሎሚ ዓመት ሽልማቱ ክዕወት ዝኽኣለ ናጽነት ሓሳብ ከምግላጽ ናይ እምነት መሰል ከምኡውን ኣብ ምክልኻል ሰብኣዊ መሰላት ደው ኣብ ምባል ብዝገበሮ ብሉጽ ኣበርክቶን ፍሉይ ትብዓትን ይተሸልመ ኢሎ አምነስቲ ኢንተርናሽናል በወገኑ ንዳዊት ኢሳቅ ከም ናይ ሕልና እሱር ከም ዝቆጽሮ ከገለጽ እንከሎ ትካል ጋዜጠኛታት በዘይዶብ ድማ ንሱን እቶም ኣብ 2001 ምስኡ ዝተኣስሩን ጋዜጠኛታት ኣብ ዓለም እቶም ዝነውሕ ግዜ ኣብ ትሕቲ ቀይዲ ዝጸንሑ ጋዜጠኛታት ምዃኖም ገሊጹሎ ኣብቲ ሽልማት ተዓዊቶ ከም ዘሎ ዝገልጽ ዜና ተዘርጊሑ ኣብ ዘሎ ሓበሬታ ድማ ዳዊት ኢሳቅ ኣብ ዝእዋን ዕድሚኡ ሱሳ በጽሑ ክኸውን ከም ዝኽእል ብህይወት ኣሎ ድየለንውን ዝፍለጥ ነገር ከም ዘየለን بوغان منغست ኤርትራ ድማ ንመንግስት ሽወደን ኣብ ቀረበ እዋን በዛዕባው ዝተዋሃበ ሓበሬታ ከም ዘየለ ተገሊጹ ስነ ስርዓት ምዕዳል ናይ ሽልማት ብዕለት 19 ናይ ዝወርሒ ኣብ ስቶክሆልም ሽወደን ክካየድ ኮይኑ ጓሉ ቤተልሔም ከዓ ኣብ ክንዲ ወላዲኣ ነቲ ሽልማት ክትቀበል ምዃናውን ማዕከን ዜና ኣሶሲኤትድ ፕሬስ ሓቢራላ
ሚኒስተር ዜና ኤርትራ የማነ ገብረ መስቀል ገለ ተኸፊሎም ዝሰርሑ ጋዜጠኛታት ኢና ባህልቲ ኣብ ሓድሽ ምምሕዳር ዶናልድ ትራምፕ ጽልዋ ክገብሩ ብዛዕባ ቀርኒ ኣፍሪቃ ኣውሎታዊ ጽሑፋቶም ይዛይድ ኣሎ ብምባል ነቲ ኣብ ዝቐረበ እዋን ምስ ምምራጽ ዶናልድ ትራምፕ ብዛዕባ ቀርኒ ኣፍሪቃ ኣመልኪቱ ጽሑፍ ዘርጊሕሉ ኣብ ዝነበረ እዋን ብዛዕባ መሪሕነት ኤርትራ ነቐፌትኡ ዘቐመጠ ሩስያ ሞስኮ ዝመደበሩ ኣሜሪካዊ ጋዜጠኛ አንድሪው ኮሪብኮዮ ክነቅፍ ተራእዩ ዘሎ የማነ ገብረ መስቀል ኣብ ጽሑፉ ኣብ ዝቐረበ እዋን ከም በዓል አንድሪው ኮሪብኮ ዝኣመሰሉ ናይ ግጭታት ተጽዕኖ ፈጠርትን ክፍሊት ዝኽፈሎምን ሎቢስትን ብዛዕባ ቀርኒ ኣፍሪቃ ዝጽሕፍዎ ይዛይድ ኣሎ እዞም ውልቀ ሰባት ካልኣይ እብረ ምምሕዳር ዶናልድ ትራምፕ ኣብ ታሕተዋይ ደረጃኡ ሓንጸጽቲ ፖሊሲ ተቐባልነት ንምርካብዮም ነብሶም ዘቐምጡ ዘለዉ ዕላምኦም ነዚ ርክባት ተጠቂሞም ነቲ ኣብ ምልክት ሕቶ ዝኣቱ ተኸፊሎም ዝሰርሕዎ ናይ ምጉስጓስ ጻዕርታቶም ንምሕያል ድሕሪ ምባል ግቡእ ኣካዳሚያዊ ብቕዓት ዘይብሎም ንሃልዋትን ሰላምን ምርግጋእን ህዝቢ ዞባ ቀርኒ ኣፍሪቃ ንምድጋፍ ሓቀኛ ዕላማ ዘይብሎም ብምባል ድማ ካብ ንዞባ ቀርኒ ኣፍሪቃ ክሕግዙ ኣብ ውልቃዊ መኽሰቦም ዘተኩር እዮም ክብል ጽሒፍ ኣሎ ነዚ ተኸቲሉ እቲ ኣብ ሩስያ ሞስኮ ዝምቕማጡ ፍሉጥ ጋዜጠኛ ሚኒስተር ዜና ኤርትራ ሂብዎ ኣብ ዘሎ ግብረ መልሲ ተኸፊሉ ይሰርሕ ዲ ኣይሰርሕን ልዕሊ ትካል ስለያ ሩስያ እቲ ናይ ኤርትራ ሚኒስተር ክፈልጦ ከም ዘይክእልን እዚ ድማ ኣብ ውሽጣዊ ጉዳይ ሩስያ ምትእታው ብምባል ኣብ ውሽጣዊ ጉዳያት ሩስያ ካብ ምእታው ተቆጠቡ ሓቀኛ መሓዛ ናይ ሩስያ ዝኾነት ሃገር ከዓ ሚኒስተር ዜና ትካል ስለያ ሩስያ ስርሑ ኣይሰርሕን ኣሎ ዘመልክት ዘረባ ከውፅእ ኣይግብኦን እዩ በዚ ኸኣ ኤርትራ ንዓይ ጸገም ከተምጻለያ ውሽጣዊ ጉዳይ ሩስያ ተኣትላ ካብዚ ክትቆጠብ ድማ የምሕፀን ድሕሪ ምባል ሰበስልጣን ኤርትራ ምስኦም ዘይሰማማዕ ተኸፊሉ እዮም ዝብልዎ ኤርትራ ኣብ ክንዲ ውሽጢ ሩስያ ምትእታው ክትገብር ትፍትን መንገዳ ክትቀይር ዝግባእ ኢትዮጵያ ኣብ ኣፍሪቃ ንዝነውሕ እዋን መሓዛ ሩስያ ዝኾነት ሃገር እያ ኣብዚ እዋን ድማ ኣብ ብሪክስ መሻርክቲ ሩስያ እያ ኤርትራ ካብ ኢትዮጵያ ተማሂራ ካብ ናይ ኩናት ሰዓቢ ትኸውን ሰላም ትትስዕብ ጽቡቕ ምኾነ ኢሎ ኣብ ኢትዮጵያ ኣብ ክልል ኣምሓራ ዞባ ሰሜን ወሎ ከተማ ቆቦ ሓላፊ ቤት ጽሕፈት ሰልፊ ብልጽግና ደርበ በለጠ ብዝተተኮሰሉ ጥይት ከም ዝተቐትለ ተገሊጹ ዓባ ሓውን ደርበ በለጠ ዝኾነ ሲሳይ በለጠ መስማዕከን ዜና ኣዲስ ስታንዳርድ ኣብ ዝገበሮ ቃለ ምሕተት ደርበ ኣቦ 4 ቆልዑ ምዃኑ ብምጥቃስ ሞት ሓው ኣረጋጊጹላ ሓደ ናይ ዓይኒ ምስክር ዝኾነ ነባረ ናይታ ከተማ ድማ ትማሊ 10 ሕዳር 2024 እቲ ሓላፊ ቤት ጽሕፈት ሰልፊ ብልጽግና ኣብታ ከተማ ኮይኑ ክሰርሕ ጽንሐ ደርበ በለጠ ኣብ ሓደ ሆቴል ቁርሲ እንዳበልዑን ከሎ ብጥይት ከም ዝተቐትለ ይገሊጹ እቲ ነባሪ ነቶም መጥቃዕቲ ዝፈጸሙ ሰባት ዕጡቓት ፋኖ የሚሉ ክገልጾም ከሎ ሓላፊ ቤት ጽሕፈት ምዝገባ መሬት ከተማ ቆቦ ኣዲሱ ወዳጆ ድማ ኣብ እግሩ ብጥይት ከም ዝተሃርመ ሓቢሩ ብጀካ ዞም ሰበስልጣን ናይቲ ከተማ ካል ኣብቲ ከባቢ መዓልታዊ ነጥፈታቱ ዘካይድ ዝነበረ ሲቪላዊ ውልቀ ሰብ ኣብቲ ዝተፈጸመ ተኹሲ ብኸቢድ ተጎዲኡ ከም ዘለውን ተገሊጹ ቅትለት ናይዚ ሓላፊ ቤት ጽሕፈት ሰልፊ ብልጽግና ዝኾነ በዓል ስልጣን መቐጸልታ ናይዚ ኣብ ዝቐረበ እዋን ኣብ ክልል ኣምሓራ ኣብ ልዕሊ ሰበስልጣን ናይ ተክልል ዝቐንዐ ዝካየድ ዘሎ መጥቃዕታት ምዃኑ ይዝግለጽ ብዝሓለፈ ቀረበ እዋን እውን በርከት ዝበሉ ኣባላት ሰልፊ ብልጽግና ዝኾኑ ኣብቲ ክልል ዝርከቡ ሰበስልጣን ተቐቲሎም እዮም ወርሒ ሚያዝያ ንኣብነት ኣብ ልዕሊ ሓላፊ ሰልፊ ብልጽግና ኣብ ክልል ኣምሓራ ግርማ ይሽጣላ ዝተፈጸመ ቅትለት ሓደ ካብቶም ተጠቀስቲ ኣብ ልዕሊ ላዕለዎ ሰበስልጣን ክልል ኣምሓራን ኣባላት ሰልፊ ብልጽግናን ዝተፈጸመ መጥቃዕቲ ምዃኑ ይፍለጥ نحجز تدالو الزيناتات ازينيرو بكالك ساب نرغب سلام نعخم